ከም ልምድን ባህልን ዝወሰድናዮ ነገር እንተሃለወ፣ ንዝኾነ ሰብ ኣብ ሓደጋ ከይወደቐን ጸገም ከይበጽሖን ክንዲ ምሕጋዝ፣ ሓደ ነገር ምስ ኮነ ኢና ክንበጽሐሉ ንረአ። ይኹን እምበር፣ ኣብ ገሊኡ ፍታሕ እንትመጽእ፣ ኣብ ገሊኡ ድማ ከይሰመረ ይተርፍ። ንዝሓመመ ክተድሕን ካብ ምፍታን ንላዕሊ፣ ከይሓመመ ከሎ ምሕጋዝ ይጠቅም ዝብል እምነት እዩ ዘለኒ። ዝምድና ብዝግባእ ዘይምፍላጥ ዘስዓበለይ መዘዝ ቀስ ኢለ ከካፍለኩም እየ። ብክሕደት ዝፈረሰን ብዕጫ ዕድልና ተሓቲሙ ዝነበረ ድሌትና ንልዕሊ 4 ዓመት ዝኣክል ብፍቕሪ ጸኒሕና ኢና። ኣነ ንኹን ንሱ ክልቴና ብፍቕሪ ጥሒልና ነይርና። ብጣዕሚ ኢና ንፋቶ። ብፍቕሪ ዝጸናሕናሎም እዋናት ኣዝዮም ካብ ሕልናይ ዘይወጹ ዛንታታት፣ ተዘክሮታትን ኣብ ኣእምሮይ ሓዲጎምለይ እዮም። ኣፍቃሪየይ ብጣዕሚ እዩ ዝሓልየለይን ዝፈትወንን። ኣነ እውን ብዘይካ ንሱ ካሊእ ብልቢ ዝቐርቦ ኣይነበረንን። ኣብ ሓደ ናይ ቤተሰቡ ሸቐጥ እንዳሰርሐ እዩ ዝረኣኽዎ። ብድሕሪኡ ቤተሰበይ ኣስቤዛ ክገዝእ ምስ ዝልእኹኒ፣ ናብ ንሱ ዝነበራ ሹቕ እየ ከይደ ዝዕድግ ዝነበርኩ። ወዝቢ ክላለዮ ከኣልኩ። ካብቲ ኣነ ዝነብረሉ ርሕቕ ዝበለ ቦታ ንኡ ክረክብ ክብል እየ እንዳኸድኩ ዝገዝእ ዝነበርኩ። መሓዙተይ፣ "ንምንታይ ኣብ ቀረባ ሹቕ እናሃለወኪ ናብ ርሑቕ ትኸዲ?" ይብላኒ ነበራ። ይኹን እምበር፣ ኩለን እቲ ምሽጥር ኣይፈልጥኦን ነይረን። ሓንቲ መሓዛይ ግና እቲ ኩነታት ርክብና ትፈልጥ ነበረት። ብኸምዚ ድማ ቅርብና ኣብ ፍቕሪ በጽሐ። ቃል ተኣታቲና፣ ብፍቕሪ ጸኒዕና፣ ጉዕዞና ቀጸልና። ዝተወሰነ ሰሪሑ ዓርሱ ምስ ከኣለ ናይ ባዕሉ ሹቕ ክኸፍትን ብድሕሪኡ ተመርዒና ሓቢርና ክንነብር ዝብል እምነት ሒዝና ብፍቕሪ ጸኒሕና። ርክብ ክልቴና ፍቑራት እትፈልጥ፣ ካብ ማንም ንላዕሊ ዝኣምናን ከም ሓፍተይ ሓሲበ ኩሉ ዘለኒ ምሽጥር ዘካፍላን ዝነበርኩ ናይ ቀረባ መሓዛይ ኣለትኒ። ነፍቃሪየይ ትደልዮ እያ ዝብል ግምት ፍጹም ኣይነበረንን። ነዚ ድማ እዩ ኣብ መንጎ ክልቴና ፍቑራት ኣትያ ከም ቃሕታኣ ክትኮነልና ዝኸኣለት። ኣብ ልባ ዘለዋ ድሌትን ተንኮልን ሓቢኣ ከም ፈታዊተይ መሲላ ኣብ መንጎ ክልቴና ፍቑራት እናኣተወት ክትበታትነና ጀመረት። እቲ ተንኮላ ብቐሊሉ ክፍለጥ ዘይከኣለሉ ምኽንያት ድማ ብኽልተ መልክዕ እያ ተካይዶ። ደላይት ጽቡቕናን ሓላይትን መሲላ፣ ተግባራ ናይ ተኹላ ግን ድማ ናይ በጊዕ ምስሊ ተላቢሳ፣ ኩሉ ምሽጥር ልበይ ጓሕጒሓ፣ ኣፍቃሪየይ ኣስኢና፣ በይነይ ደው ኢለ ክተርፍ ጌራትኒ። በቲ ሓደ ገጽ ናብ ሰብኣየይ ብምኻድ፣ ኣፍቃሪትካ ንምሕጓስ ከምዚ ዓይነት ክዳን እያ እትፈቱ፣ ግዝአላ ብምባል ትዛረቦ። ብኻሊእ ገጽ ድማ ናባይ መጽያ፣ እቲ ክህበኪ ዝሓሰበ ውህብቶ ከይትቕበልዮ ተጠንቀቒ፣ መስተፋቕር ገይሩ እዩ ዝህበኪ ዘሎ ትብለኒ። ኣፍቃሪየይ እቲ ውህብቶ ሒዙለይ እንትመጽእ፣ ኣነ ድማ ከምቲ መሓዛይ ዝመኸረትኒ ኣይደልን ኢለ ይመልሶ ነበርኩ። ኣፍቃሪየይ ብኹነታተይ ግራ ተኣታትዩ ድማ ብጣዕሚ ይሓዝንን። ካብ ብጣዕሚ ምሕዛኑ ዝተለዓለ ድማ ብኽልቲኡ ገጹ ንብዓት ክሳብ ዝውሕዝ ይበኪ ነበረ። እዚ ኣይኣክልን ኢላ ድማ ነፍቃሪየይ ብወገኑ ኸይዳ፣ በል እዚ ውህብቶኻ ኣይቅበልን ካብ በለትካ፣ ንዓኣ ንምሕራቕ ቀኒኣ ናባኻ ምእንተ ክትምለስ ክትብል ምስ ካሊእ ጓል ኮይንካ ተረኣያ፣ ኣቕንኣያ ብምባል መኸረቶ። ካብኡ ድማ ናባይ መጽያ ሓንቲ ጓል ሒዙ ይኹብልል ከም ዘሎን መሊሳ ንዓይ ትነግረኒ። ኣነ እውን ብጣዕሚ የፍቅሮ ስለ ዝነበርኩ፣ መን እያ እዛ ምሳኻ ዘላ ጓል እንተበልክዎ፣ እንተ ንሱ ድማ ኣፍቃሪተይ እያ፣ ንስኺ ምስ ኣበኺኒ እየ መማረጺ ወሲደ ምስ በለኒ፣ ነታ ኣላሚት ጉድ መሓዛይ ደዊለ ድማ እቲ ዝበለትኒ ልክዕ ምዃኑ ነገርክዋ። ንሳ እውን ብወገና እንኳዕ እውን ብዓይንኺ ርኢኺ ኣረጋገጽኪ ብምባል ንኽገድፎ ትነግረኒ። ኣነ ስለ ዘፍቅሮ ዝነበርኩ ብቐሊሉ ክገድፎ ከም ዘይክእል ነጊረያ። ንሳ ግና እቲ መስተፋቕር እዩ ከምኡ ዝገብረኪ ዘሎ ብምባል ክጠራጠር ትገብረኒ ነይራ። እቲ እሙን ኣፍቃሪየይ ገዲፈ ንዛ መሓዛይ ተምጽኣለይ ወረ ክሰምዕ ወልፊ ሓዘኒ። ሕዚ ኸ እንታይ በለ እንታይ ገበረ ክብል ብቕኑዕ ልቡ ሂቡ ግልጺ ዘዋግዐኒ ዝነበረ ኣፍቃሪየይ ብቐሊሉ ሰኣንክዎ። ግን ኣነ ፈጺመ ኣይጠርጠርክዋን። ናይ ጥፍኣት ምኽራ ተቐቢለ ኣንጻር ንጹር ኣፍቃሪየይ ተለዓልኩ። ሕዚ እውን ኣነ ካሊእ ወዲ ሒዘ ከቕንኦ ከም ዘለኒ፣ ንሱ ድማ ቀኒኡ ከም ዝምለስን ትነግረኒ። ኩሉ ምኽርታት እዛ መርዛም መሓዛይ ከየመዛዘንኩ ምቕባል ጀመርኩ። ዘዝበለትኒ ከተግብር ኣፍቃሪየይ ሰኣንክዎ። ኣነ እውን በፍቃሪየይ ዝተሰበረ ልበይ ሕነ ንምፍዳይ ክብል ኢለ ድማ ካሊእ ወዲ ሒዘ ክረአ ጀመርኩ። ኣፍቃሪየይ እዚ ምስ ረኣየ ናይ መወዳእታ ተስፋ ቆረጸ። ንዓኺ ምስ ካሊእ ወዲ ኮይንኪ ካብ ዝርእየኪ ሞተይ እየ ዝመርጽ ብምባል ኣብ ንእሽተን ብጣስ ወረቐት ጽሒፉ ብምግላጽ ዓዲ ገዲፉ ናብ ኣዲስ ኣበባ ተሰደደ። ኣብቲ እዋን ስልኪ ስለ ዘይነበረኒ ክረኽቦ ኣይከኣልኩን። ስልኪ ቁጽሩ ግና ብቓለይ ሒዘዮ ስለ ዝነበርኩ ዳግም ዝተረኸበ ተስፋ ኾነኒ። ድሕሪ 2 ዓመታት እታ ሒዘያ ዝነበርኩ ናይ ኣፍቃሪየይ ስልኪ ምስ ደወልኩሉ ፍቕርና ከም ዘይደብዘዘ እዩ ዝተረዳእኹ። ኩለን ደቂ ኣንስትዮ ንስኺ እየን ዝመስላኒ። ብርግጽ ክቀራረብ ፈቲነ ዋላ እኳ እንተነበርኩ ንዓኺ እንዳሓሰብኩ እምበር ካብ ልበይ ከውጽኣኪ ኣይከኣልኩን። ካባኺ ወጻኢ ካሊእ ክሓስብ ኣይከኣልኩን ብምባል ሕሉፍ ፍቕርና ክዝክር ገይሩኒ። ኣነ እውን ንብዓት እንዳተሓናነቕኩ ብምኽንያት ኣብ መንጎና ዝነበረት ፈታዊት መሲላ ዝቐረበት መሓዛና ከም ዝተፈላለና እቲ ዝነበረ ኩነታት ሓደ ብሓደ ከረድኦ ፈተንኩ። ከምቲ ንዓይ ንኡ እውን ትብሎ ከም ዝነበረት ኩሉ ምስ ነገረኒ ክንደየናይ ክልቴና ብዘረባ ሰብ ከም ዝተሸወድና ኣዚና ብሕሉፍ ተገሪምና። ዋላ ካብ ክልቴና ሓዴና እኳ እቲ ክፍኣትን ተንኮልን እዛ መሓዛና ቀልጢፉ ብኣግኡ ክበርሐልና ዘይምኽኣሉ ናብቲ ጸገም ከም ዝኣተና፣ ካብኡ ንደሓር ግን ዘረባ ሰብ ከይንሰምዕ ብናይ ክልቴና ቃል ጥራሕ ክንረዳዳእ ከም ዘለና ተኣማመና። መሊስና ፍቕርና ከም ሓድሽ ብምጅማር ድማ ንተወሰኽቲ 2 ዓመታት ብፍቕሪ ጸኒሕና። ይኹን እምበር ዕጫ ፍቕርና ደስ ዘይብል ገጽ ከምጽእ ጀመረ። ሓደ ኣነ ዝፈልጦ ቤተሰብ ሓሚሙ ክሪኦ ኢለ ናብቲ ኣፍቃሪየይ ዝዓበየሉ ቦታ ምስ ከድኩ ወስቢ ምስ ወላዲኡ ተራኸብኩ። ንወላዲኡ ነፍቃሪየይ ይፈልጦ እየ ነይረ። ሰላም ኢለዮ ምስ ተቐመጥኩ ድማ እቲ ኣቦ ኣፍቃሪየይ ክሓተኒ ጀመረ። ኣኮይ ከመይ ኣሎ በለኒ። መን እዩ ኣኮኻ ምስ በልክዎ ናይ ክልቴና ሕውነት ክቖጽረለይ ጀመረ። ቅድሚ ሕዚ ብዛዕባ እቲ ዝብሎ ዝነበረ ዝምድና ኣነ ይኹን ኣፍቃሪየይ ንፈልጦ ነገር ኣይነበረናን። ርክብና ሪኡ እውን ዝኾነ ሰብ ሓሳብ ከይህበና ክንራኸብ ዝፈልጠኒ ሰብ ስለ ዘይነበረኒ ብኣግኡ ገና ናብ ሓያል መዓሙቕ ፍቕሪ ከይኣተና ከለና ዝመልሰና ኣይረኸብናን። ሓባእያ ቁስሉስ ሓባኢ ፈውሱ ኮይኑ መወዳእታ ከይበጻሕና ፍቕርና ተኾሊፉ ኣብ መንገዲ ቀረየ። ናይ ክልቴና ኣቦታት ኣኮን ወዲ ሓፍትን ኮኑ። ኣሕዋት ከም ዝኾኑ ነገረኒ። እዚ ማለት ድማ ምስ ኣፍቃሪየይ ናይ ስጋ ዝምድና ኣለና ማለት እዩ። እቲ ወግዒ ክሰምዕ ዓቕሊ ክገብር ኣይከኣልኩን። ኣብ ዝባነይ ሓዊ ከም ዝተደፍአኒ ብድንጋጸ ኣቃጸለኒ። ኣነ እውን ደዊለ እቲ ኣቦኡ ነፍቃሪየይ ብዛዕባ ናይ ክልቴና ሕውነት ምስ ነገርኩ፣ ኣነ እውን ደዊለ እቲ ኣቦኡ ዝበለኒ ነፍቃሪየይ ኩሉ ነገር ነገርክዎ። ናይ ክልቴና ሕውነት ምስ ነገርክዎ ከምኡ ክኸውን ኣይኽእልን ብምባል ክኣምን ኣይከኣለን። ኣነ ግና በቃ ኮይኑ እዩ ክብል መለስኩሉ። እቲ ስልኪ ኣብ እዝነይ ጥርቅም ኣቢሉ ዓጽዎ። ንተኸታታሊ ሓደ ሰሙን ደወልኩሉ። ስልኩ ከልዕሎ ግን ኣይከኣለን። ድሕሪ ሓደ ወርሒ ግና እናበኸየ ደወለለይ። ነቦኡ ከም ዝደወለሉ፣ ናይ ቀረባ ኣሕዋት ከም ዝኾንናን እዩ ነጊሩኒ። ብቓላት ክንገልጾ ዘይንኽእል ሓያል ሓዘን ክልቴና ተዋሒጥና። ኩሉ ኩነታት ኣጽሊኡኒ ነይሩ። ጭንቀት እንተገደፈኒ ኢሉ ድማ እቲ ዓዲ ገዲፍክዮ ውጽኢ በለኒ። ኣነ እውን ከምቲ ዝበለኒ ተስፋ ብምቑራጽ ንወለደይ ከይነገርኩ ናብ ኣዲስ ኣበባ ኸይደ። ኣብኡ ኸይደ ድማ ምስ ሓደ ኣኮይ ኮይነ ክነብር ጀሚረ። ይኹን እምበር ምስ ሰበይቲ ኣኮይ ክሰማማዕ ስለ ዘይከኣልኩ ካብቲ ገዛ ወጺኤ ኣብ እንዳ ሰብ ተቖጺረ ክሰርሕ ጀመርኩ። እዚ ኩነታተይ ንቤተሰበይ ካባይ ዘይተጸበይዎ ጋሻ ባሕሪ ስለ ዝኾኖም ሙሉእ ንሙሉእ ሕቖኦም ሃቡኒ። ኣቦይ ናብ ኣዲስ ኣበባ ሓዉ ክርኢ ዋላ እኳ እንተመጸ ክርእየንን ክረኽበንን ፍቓደኛ ኣይነበረን። ኣፍቃሪየይ ግና ጸገመይ ብስልኪ ስለ ዘዕለልክዎ ዝነበርኩ ናይ ቅድሚ ሕዚ ኣፍቃሪተይ ዋላ እኳ ኹኒ ገዛ ክካረየልኪ እሞ ሓቢርና ንንበር እዩ ዝብለኒ ዝነበረ። ኣነ ግና ሓቢርና እንድሕር ምንባር ጀሚርና ስለ ንፋቶ ተሰሓሒትና ናብ ፈጣሪ ዘይፈትዎ ስራሕን ሓጢኣትን ከይንኣቱ ስለ ዝሰጋእኹ እምቢ በልክዎ። እቲ ዝነበረና ናይ ሕውነት ርክብ ናብ ካሊእ ክሰጋገር ብባህሊ ይኹን ብሃይማኖት ነውሪ ስለ ዝኾነ እቲ ምፍልላይና ግድን ኮነ። ቅድሚ ልበይ ብፍቕሪ ምድማዩ ከም ኣሕዋት ኮይና ብቤተሰብ ተፋሊጥና ዘይምዕባይና እዩ ጎዲኡና ዘሎ። ዋላ እኳ ናይ ቤተሰብና ጸገም እንተኾነ፣ ድሓር ግና እቲ ዝበጽሐኒ ማሕሰይቲ ተረዲኡ ዝሕግዘኒ ስድራ ሰኣንኩ። ኩሉ ካባይ ረሓቐ። በይነይ ምዃነይ ከይስምዐንን እቲ ኩነታት ንምርሳዕን ክብል ድማ ናይ ሻምናይ ክፍሊ ካርደይ ካብ ዓዲ ክልእኹለይ እሞ ናይ ኬክን ዳቦን ትምህርቲ ክስልጥን ኢለ ብምሕሳብ ንቤተሰበይ ሓተትክዎም። ዝሃቡኒ መልሲ ግን ጽቡቕ ኣይነበረን። ስቕ ኢልኪ ክመሃር ክስልጥን እንዳበልኪ ገንዘብ ከይትወድኢ፣ ንሕና እውን ካብ ሕዚ ንደሓር ኣይንፈልጠኪ ኣይንጥይቐኪ ብምባል ሕቖኦም ሃቡኒ። እቲ ትምህርቲ ዋላ እንተጀመርኩ ብሕጽረት ገንዘብ ምኽንያት ክቕጽል ኣይከኣልኩን። ኣብዚ ሰዓት ኣብ ከቢድ ፈተና እየ ዝርከብ። ቤተሰበይ ገጽ ከሊኦምኒ፣ ኣፍቃሪየይ ድማ ብሰንኪ ናይ ስጋ ዝምድናና ተፈላሊና ኢና። ንበይነይ ኣብ ከቢድ ሻቕሎት እየ ዝርከብ። ኩሉ ተስፋ መቑረጺ እዩ። ገንዘብ ይኹን ሰብ ተስፋ ዝህበኒ የብለይን። ስቕ ኢልካ ምብካይ ናይ ኩሉ ግዘ ህይወተይ ኮነ። እንታይ ከም ዝገብር እውን ኣይተረድአንን። ስለዚ ፍቱዋት ቤተሰብ ናይ ማኪ ሚድያ፣ እዚ ኣባይ ዘጋጠመ ፍቕሪ ንኻልኦት እውን መምሀሪ ክኸውን ኢለ እየ ኣብ ሓቂ ዝተመስረተ ዛንታይ ስመይን ዓደይን ከይገለጽኩ ዝነግረኩም ዘለኹ። ካብቲ ዘለኹዎ ጭንቀት ንኽናገፍ ወርቃዊ ምኽርኹም የድልየኒ ኣሎ። ኣባኹም እንተዝወርድ እንታይ ምገበርኩም? ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።